سلام طنا يبلي كوران تخطاتلتي وانت ميديا كمل لكم عاوز لكم وسلامكم يبزحلي ندبلكو لما انتي كلت عبيتي وانا وزعباتات يحزلكم قريبه زلخو نغتكاتلو بخبر قدم سناي صنيت ني چانلنا حدش زخونكم سبسكرايب بمغبر نغتجمرو እንዳعدمكو ናዋና አለታው መደብና እንት ነሰገር ኢትዮጵያ ንግድ ባንክ ካብ ዓርቢ ናብ ቀዳም አብዛው ጋህሌቲ ክስረቅ ሓዲሩ ጠቅላይ ሚኒስትር አብይ አህመድ ናይ ትግራይ ጥሮተኛታት ከም ዘይኽፈሉ አይፈልጥም ኢሎም ኢትዮጵያ ንግድ ባንክ ካብ ዓርብሌቲ ናብ ቀዳም አብዛው ጋህሌቲ ክስረቅ ሓዲሩ ኢትዮጵያ ንግድ ባንክ ትማል ዓርቢ ናብ ቀዳም አብዛው ጋህሌቲ ሲቪ ዋሌት ሙሉእ ብሙሉእ ወሪዱ ነይሩ ዝተባሃለ ኮይኑ በዚህ ምክንያቱን ቢሲፒ ዋሌት ተጠቀምት ዝኾኑ ናይ ዛሃገር ዩኒቨርሲቲ ተማሃሮ ዝኾኑ ክሰርቆ ሓዲሮም እዩ ተባሂሉ ኣብዚ ስርቂ ተሳትፍቲኦም ዝተባሃለ ድማ ናይ አዲስ አበባ ዩኒቨርሲቲ ናይ 6 ኪሎ ዩኒቨርሲቲ ኮተቤ ናይ ባህር ዳር ዩኒቨርሲቲ ከምኡውን ናይ ወልቂጤ ዩኒቨርሲቲ ተማሃሮ እንትኾኑ ብፍላይ ድማ ኣብዚ ስርቂ በቀጥታ ተሳትፍቲ ነይሮም ዝተባሃሉ ናይ ኢንጂነሪንግ ተማሃሮ ምዃኖም ዝተገለጸ ኮይኑ በዚህ ምክንያቱን ብዙሓት كم سساتفو تقليتو نزي نايزي بانك سيستم بموراد كاب شمونتن 89 ناو شمونتن 44 سيفي واليت بغتا محلالف بمقبار اذا درجيت كم استفتصمن قالت مهارو زن يونيفرسيتات زغلص انتونو ኢትዮጵያ ንግድ ባንክ ኣብ ሓደ ሌቲ ውሽጢ ብሚልዮናት ዝግመት ገንዘብ ከም ዝተሰረቀ እዩ ዝሕበር ሓደ ናይ ዘን ዩኒቨርሲቲ ተማሃሮ ኣብ ውሽጢ ቀጽሪ ዩኒቨርሲቲ ናይ ዘለዋ ገንዘብ መኽፈሊ ኤቲኤም ማሽናት ገንዘብ ብምውዳእ بحصور نايزن يونيفرسيتات بمزلال اب كتما نايزر كبا ATM ماشينات كوصو كم زحدرو استغلص خوينو كساب حزي ساعات نايزي بانكي حلفتي زحو مبري يخون مغلصي كم زيله نمفلاط تخايلو ጠቅላይ ሚኒስትር አብይ አህመድ ናይ ትግራይ ጥሮተኛታት ናይ ጥሮታ ክፍሊቶም ከም ዘይኽፈሉ አይፈልጥን ኢሎም ጠቅላይ ሚኒስትር አብይ አህመድ ኣብ ትግራይ ካብ ዘለዋ ዞባታት ዝተውጻጹ ልዕሊ 200 ኣባላት ሕብረተሰብ ኣብ ቤት ጽሕፈቶም ፀዊዖም ኣብ ዝዘራረቡሉ እዋን ብዙሓት ነጥብታት ዝተለዓሉ ኮይኖም ብዋናነት ድማ ድሕሪ ስምምዕ ውዕሊ ፕሪቶርያ ብዙሓት ስምምዓት ከም ዝተፈጸሙ ገሊጾም ዝቐረዩ ጉዳያት ከም ዘለዉ እውን ኣቐሚጦም እዮም ድሕሪ ስምምዕ ውዕሊ ፕሪቶርያ ኩነታት ሰላም ትግራይ ምርግጋእ ህወሓት ካብ ሽብርተኝነት ምስራዝ ኣብ ትግራይ ግዚያዊ መንግስቲ ምጥያሽ ዝኣመሳሰሉ ስራሕቲ ውጽኢት እዚ ስምምዕ ዝበሉ ጠቅላይ ሚኒስትር አብይ ድሕሪ እዚ ስምምዕ እውን ብሚልዮናት ዝግመት ጥረ ገንዘብን ንዝተፈላለዩ ኣገልግሎት ዝውዕል ናውቲ ናብ ትግራይ ሰዲድና ኢና ዝበሉ እቶም ጠቅላይ ሚኒስትር ካብ ተሳትፍቲ መድረኽ ብርክት ዝበሉ ሕቶታት ዝተለዓሉ እንትኾኑ ካብቶም ዝተለዓሉ ሕቶታት ድማ ምስ ብመነቶም ጥራሕ ዝተኣሰሩ ተጋሩን ምምላስ ተፈናቀልትን ኣታሓይዞም እውን ኣብ ኢትዮጵያ መከላከያ ዝነበሩ ኣባላት ስራሕ ፈጸምትን ፈቲሕና ናብ ስርሖም ክምለሱ ጌርና ኢና ብመነቱ ዝኣሰርናዮ ትግራዋይ የብልናን ተፈናቀልቲ ዝምልክት ድማ መሰረት እዚ ስምምዕ ተፈናቀልቲ ናብ መረበቶም ክምለሱ እዩ ዝግባእ ነዚ ዘፈጽም ኮሚቴ እውን አቶ ጌታቸው ረዳ ናይ አምሓራ ክልል ፕሬዚዳንት አይተ አረጋን ናይ ኢትዮጵያ መከላከያ ሚኒስትር ዶክተር አብርሃም በላይን ዘለዎ ኮሚቴ ዝተጣየሸ ኮይኑ እዚ መሰረት ጌር ድማ ኣብ ዝሓፀረ ግዜ መድረኽ ከም ዝፍጠርን ገሊጾም ናይ ፌደራል መንግስቲ ድሌት ዞም ተፈናቀልቲና ናብ መረበቶም መምላስ ዓብይ ድሌቱ ከም ዝኾነ ካብ ጽባሕ ጀሚሩ ዓደይ ክምለስ የን ዝበለውን ክንመልስ ድለዋቲና ዝበሉ ጠቅላይ ሚኒስትር አብይ ተፈናቀልቲ ንናብ ዓዶም ክምለሱውን ጻውዒት ኣቅሪቦም በዚ ኩነታት እንደገዝ ኸደ በዓል ሃፍትን ተሃልዩውን ክምለስ ጸዊዖም ምስ ክፍሊ ጥሮተኛታት ተታሒዙን ዝተለዓለ ሕቶውን ኣፍልጦ ከም ዘይነበሮምን ንግዚኡን 1.6 ሚልዮን ብር ከም ዝመደውን ተሓቢሩ ክብራትን ክብራንን لما عنتح زلكم قريبا زنوركو زعباتات زوم كتسمعوهم صناحهم نيرم سلام